ጽናዓት መጽሓፍ ቅዱስና ከምቲ ኩላትኩም ሓሳብኩም ክትህቡ ዝጸናሕኩም ካብ ሮሜ 4 ካብ ቁጥሪ 1 ክሳብ 12 ዘሎ እዩ። ብመጀመርያ ካብ ቁጥሪ 1 ክሳብ 12 ዘሎ ከንብብ እሞ ከምቲ ጎይታ ዝመሃረኒ ሓሳበይ ክካፍለኩም እየ ማለት እዩ። ከምዚ ይብል እምበኣርሲ አብርሃም አቦና ብስጋ እንታይ ረኺቡ ክንብል ኢና አብርሃም ብግብሪ ጸዲቁ እንተዝኸውንሲ ገለ ዝምክሓሉ ምረኸበ ነይሩ ኣብ ቅድሚ ኣምላኽ ግና ኣይኮነን እቲ ጽሑፍ ከእንታይ ይብል አብርሃም በአምላኽ አመነ እሞ እዚ ንጽድቂ ኮይኑ ተቆጥረሉ ነቲ ዝገብር ግና ኣስቡ ከም ዕዳ ኮይኑ ይምበር ከም ጸጋ ኣይኮነን ዝቁጸረሉ ነቲ በቲ ንሓጥ ዘጽድቕ ዝኣምን እምበር ዘይገብር ግና እታ እምነቱ ንጽድቂ ትቁጸረሉ እያ ዳዊት ከዓ ነቲ ኣምላኽ ብዘይግብሪ ጽድቂ ዝቆጽረሉ እዩ ብፁዕ እዩ እቶም ኣመጾኦም ተሓድገሎም ሓጢኣቶምን ተኸድነሎም ብፁዓን እዮም ኣምላኽ ሓጢኣቱ ዘይቆጽረሉ ሰብ ብፁዕ እዩ እምበኣርከ ንአብርሃም እታ እምነቱ ጽድቂ ኮይና ተቆጽረትሉ ንብል ኣሎና እሞ እዛ ብጽዕና እዚኣ ንግዙራት ጥራይ ድያ ወይስ ንዘይተገዝሩን ከመይላኸ ተቆጽረትሉ ብግዝረት ከሎ ድያ ወይስ ብዘይግዝረት ከሎ ያምበር ብግዝረት ከሎ ሳይኮነትን ነቶም ጽድቂ ምእንቲ ክቁጸረሎም ኢሎም ከይተገዝሩ ከሎ ዝኣምኑ ኩሎም ኣቦኦም ምእንቲ ክኸውንሲ ንማሕተም እታ ብዘይግዝረት ከሎ ዝረኸባ ጽድቂ እምነት ናይ ግዝረት መፈለጥ ተቐበለ ኣቦ ግዝራቱን ክኸውን ማለት ነታ አብርሃም አቦና ብዘይግዝረት ከሎ ዝነበረቶ እምነት ኣስኣሰራ ንዝኸዱ እምበር ካብ ግዝረት ንዘበሉ ጥራይ ኣይኮነን ይብለና እዚ ክፍሊ እዚ ካብ ምዕራፍ 3 ዝቕጽል ዘሎ ክፍሊ እዩ ሐዋርያ ጳውሎስ ኣብ ምዕራፍ 2 ኣይሁድ ኮነ ኣሕዛብ ካብ ሓጢያት ዝብልዎ ሕማም ካብ ፍርዲ ኣምላኽ ነፃ ከም ዘይኮኑ ኩሉ ሰብ ወንጌል ከም ዘድልዮ ነፍስ ወከፍ ሰብ ድማ ክድሕን ወይ ካብ ቁጣዕ ኣምላኽ ከምልጥ ከም ዘለዎ ኩሉ ሰብ ዝድሕነሉ መንገዲ ድማ ሓደ ከም ዝኾነ እዩ ተዛሪቡ ኣብ ምዕራፍ 3 ድማ ሰብ ከመይሉ ምስ ኣምላኽ ይዕረቕ ወይ ሰብ ከመይሉ ከም ዝድሕን ወይ ዝጸድቕ ኩሉ ሰብ ኢየሱስ ከም ዘድልዮ ኣይሁድ ስለዝኾኑ ምንም ሓለፋ ከም ዘይብሎም ኣይሁድም ልክ ከምቶም ካልእ ብኢየሱስ ኣሚኖም ከም ዝድሕኑ ተዛሪቡ ሎሚ ኣብ ንሪኦ ምዕራፍ 4 ድማ ነቲ ኣብ ምዕራፍ 3 ዝጀመሮ ሓሳብ ከጠናኽሮ ከሎ ኢና ንርኢ ዘለና ምዕራፍ 4 ቁጥሪ 1 ክጅምር ከሎ እንታይ ኢሉ እምበኣርሲ አብርሃም አቦና ብስጋ እንታይ ረኺቡ ክንብል ኢና ኢሉ ዝጅምር ክጅምር ከሎ እምበኣርሲ አብርሃም አቦና ብስጋ እንታይ ረኺቡ ክንብልና ምስ በለ ወዲያው ነቲ ዝሓተቶ ሕቶ ከምዚ ኢሉ ክምልሶ ከሎ ንርኢ አብርሃም ብግብሪ ጸዲቁ እንተዝኸውንሲ ገለ ዝምክሓሉ ምረኸበ ነይሩ ኣብ ቅድሚ ኣምላኽ ግና ኣይኮነን እቲ ጽሑፍ ከእንታይ ይብል አብርሃም በኣምላኽ ኣመነ እሞ እዚ ንጽድቂ ኮይኑ ተቆጽረሉ ነቲ ዝገብር ግና ኣስቡ ከም ዕዳ ኮይኑ እምበር ከም ጸጋ ኣይኮነን ዝቁጸረሉ ነቲ በቲ ንሓጥ ዘጽድቕ ዝኣምን እምበር ዘይገብር ግና እታ እምነቱ ንጽድቂ ተቆጸረሉ እያ ኢሉ አብርሃም ብግብሪ ዘይኮነስ ብእምነት ከም ዝጸደቐ ኣብዚ ኣስሚሩ ክዛረብ ከሎ ንርኢ ኣለና ኣብዚ ሐዋርያ ጳውሎስ እንታይ ዝብል ዘሎ እንድሕር ኢልና አብርሃም እዝን እትን ስለዝገበርኩ እየ ጸዲቀ ዝብሎ ነገር የለን ዝብሎም ዘሎ አብርሃም ሲ ከምዚ ስለዝገበርኩ እግዚአብሔር አጽዲቆኒ እዚ ስለዝገበርኩ እዚ ስለዝሓለኹ እግዚአብሔር ጸዲቅ ኢሉኒ ዝብሎ ነገር የለን አብርሃም ነቲ እግዚአብሔር ዝሓቦ ተስፋ ብምእማንዩ ኣምላኽ ነታ እምነቱ ንጽድቂ ኮይኑ ከም ቆጽሩሉ እግዚአብሔር ስሙ ይባረክ ኣብ ቁጥሪ 4-5 ጳውሎስ ንግብርን እምነትን ከነጻጽር ከሎ ኢና ንርኢ ዘለና እንታይ ኢሉ ነቲ ዝገብር ግና
ኣስቡ ከም ዕዳ ኮይኑ ይምበር ከም ጸጋ ኣይኮነን ዝቁጸረሉ ነቲ በቲ ንሓጥ ዘጽድቕ ዝኣምን እምበር ዘይገብር ግና እታ እምነቱ ንጽድቂ ትቁጸረልያ ይብለና ነቲ ዝገብር ግና ኣስቡ ከም ዕዳ ኮይኑ ይምበር ከም ጸጋ ኣይኮነን ዝቁጸረሉ ክብል ከሎ እንታይ ማለት እዩ ብሓጺሩ ክነቐምጦ ከለና እንታይ ማለት እዩ እዚ ዝዘራእኻዮ ተዓጽድ ማለት እዩ እቶም ንሰርሕ ሰባት ከምቲ አንቶ ኢዮባ ጽቡቅ ገይሩ ዝገልጾ ዝነበረ እቲ ንሰርሓሉ ካምፓኒ ስለዝፈትወና ኣይኮነን ኣብ ወርሒ ድዩ ኣብ ክልተ ሰሙን ገንዘብ ኣብ ባንክ ኣካውንትና ዘእትወልና ሓቀይደ ቅዱሳን እቲ ኣብ ክልተ ሰሙን ይኹን ኣብ ወርሒ ዘእትውልና ገንዘብ ፍረጻዕርና ወይ ኣስብ ስራሕና እዩ ስለዝግባኣና እምበር ስለዝፈትውና ዝህቡና ገንዘብ ኣይኮነን ኣብዚ ሐዋርያ ጳውሎስ ልክ ከምዚ ዝብለና ዘሎ ከምቲ ኣብ ስራሕና ከምቲ ስራሕናዮ ንኽፈል ነቲ ዝገብር ሰብ ከምታ ግብሩ እዩ ደሞ ዝወሃቦ ዝብለና ዘሎ ኣብ ስራሕና ክንድቲ ስራሕናዮ ሰዓታት ኢና ንኽፈል ማለት እንተ ሰሪሕና ንኽፈል እንተ ዘይሰሪሕና ድማ ኣይንኽፈልን ኢና ስለዚ እቲ ከም ዕዳ ዝብል ቃል እንታይ ማለት እዩ ክንድቲ ዝኣከቦ ወይ ዝሰርሖ ማለት እዩ ሐዋርያ ጳውሎስ ኣብዚ ከመሓላልፎ ዝደልዮ መልእኽቲ እምበኣር እንታይ እዩ አብርሃም በአምላኽ ምስ አመነዩ አምላኽ ነታ እምነቱ ንጽድቅ ቆጽሩሉ ዝብል መልእኽቲ ዘመሓላልፈሎም ዘሎ እንታይ ይብል ኣብ ቁጥሪ 3 አብርሃም በአምላኽ አመነ እዚ ንጽድቅ ኮይኑ ተቆጸረሉ ክብሪ ንጎይታ ይኹን ኣብ ምዕራፍ 4 አብርሃምን ዳዊትን ብዛዕባቲ ዝዓበየ ውሕበት ኣምላኽዮም ዘንጸባርቑ እንድሕር ንኽልቲዮም ርኢናዮም አብርሃምን ዳዊትን እንታይም ዘርኢና እንድሕር ኢልና እቲ ዝዓበየ ውሕበት ኣምላኽዮም ዘንጸባርቑ ካለ አብርሃምን ንጉስ ዳዊትን ብዛዕባ ኣብ መንጎ ብሉይ ኪዳንን ሓድሽ ኪዳንን ዘሎ ምትሓዝ ዘንጸባርቑ ሰባት ከም ዝኾኑ ኢና ንርኢ ኣብ ብሉይ ኪዳን ዝነበሩ ግን ከም ሓድሽ ኪዳን ዝነበሩ ማለት እዩ ኣብ ብሉይ ኪዳን ዝነበሩ ግን ኣብ ከም ሓድሽ ኪዳን ነቢሮም ዝሓለፉ ማለት እዩ አብርሃም ቅድሚ ሕጊ ዝነበረ ሰብ ነይሩ ሓቀይደ ቅዱሳን ንጉስ ዳዊት ድማ ድሕሪ ሕጊ መሃቡ ዝነበረ ሰብ እዩ ኣብዚ ክፍል እምበኣር አብርሃም ቅድሚ ሕጊ ከም ዝደሓነ ወይ ዝጸደቐን ከምኡሃ ንጉስ ዳዊት ከመይሉ ትሕቲ ሕጊ ከም ዝደሓነ ዘርኤና ዘሎ ከምቲ ንኹላህና ግሉጽ ዝኾነ አብርሃምን ንጉስ ዳዊትን ኣብ መጽሓፍ ቅዱስ ተጻሒፎም ካብ ዘለው ሰባት እቲ ዝዓበየ ቦታ ዘለዎም ሰባት እዮም ሓቀይደ ቅዱሳን ሰቂሉ ይኮነን ሐዋርያ ጳውሎስ ነዞም ክልተ ሰባት ጠቂስዎም ኣብዚ ክፍሊ እዞም ሰባት ኣብ እስራኤላውያን እቲ ዝዓበየ ቦታ ዘለዎም ሰባት እዮም ዋላ መጽሓፍ ቅዱስ ዝዓበየ ቦታ ዘለዎም ሰባት እዮም አብርሃም ናይ አይሁድ ዘርኢ ኣቦ ክኸውን ከሎ ዳዊት ድማ እቲ ዝዓበየ ንጉስን ዘርእቲ ናይ ነገስታት ንጉስ ዝኾነ ኢየሱስ ዝሓዘ ነይሩ እዚ ስለ ዝኾነ ከዓ እዩ ሐዋርያ ጳውሎስ ንኽልቲኦም ሰባት ጠቂሱ ብዛዕባ እቲ ብእምነት ዝርከብ ጽድቂ ኸሪኦም ነዞም ክልተ ሰባት ካብ ናይ ብሉይ ኪዳን ጠቂሱ ክዛረብ ከሎ ንሪኦ ምዕራፍ 4 ካብ ቁጽሪ 1 ክሳብ 5 አብርሃም ቅድሚ ሕጊ ዘርኢ ክፍሊ እዩ ካብ 1 ክሳብ 4 ክነንብብ ከለና እንታይ ይብለና እምበኣርሲ ኢሉ አብርሃም ኣቦና ብስጋ እንታይ ረኺቡ ክንብል ኢና አብርሃም ብግብሪ ጸዲቁ እንተዝኸውንሲ ገለ ዝምካሓሉ ምረኸበ ነይሩ ኣብ ቅድሚ ኣምላክ ግና ኣይኮነን እቲ ጽሑፍ ከንታይ ይብል አብርሃም በኣምላኽ ኣመነሞ እዚ ንጽድቂ ኮይኑ ተቆጽረሉ ነቲ ዝገብር ግና ኣስቡ ከም ዕዳ ኮይኑ ይምበር ከም ጸጋ ኣይኮነን ዝቁጸረሉ ይብለና ኣብዚ ሐዋርያ ጳውሎስ እንታይ ዝብሎም ዘሎ እንድሕር ኢልና አብርሃም ብግብሪ ኣይጸደቐን አብርሃም ብእምነቱ ጸዲቁ ዝብሎም ዘሎ ኣብዚ አብርሃም ኣቦና ብስጋ እንታይ ረኺቡ ክንብልና ዝብል ቃል ትርጉሙ እንታይ ማለት እዩ ከምቲ ኣብ ቁጽሪ 2 ገሊጽዎ ዘሎ አብርሃም ብግብሩ ኣይጸደቐን
በቃ ነቲ ዝተውሃቦ ተስፋ አሚንዩ ጸዲቁ ይዝብሎም ዘሎ አብርሃም ብግብሪ ጸዲቁ እንተዝኸውንሲ ገለ ዝምካሐሉ ምረኸበ ነይሩ ማለት ከምዝን ከምትን ስለዝገበርኩዩ ከምዝ ኮይኑ ዝብሎ ነገር መሐለወ ነይሩ ማለት ኣብ ቅድመ አምላክ ግና ከምኡ ይኮነን ከምቲ መጽሐፍ ቅዱስ ከምቲ ኣብ ምዕራፍ 3 ዝረአናዮ ኩሎም ሓጢኦም ክብሪ አምላክ ሲኢኖም ዝብል መጽሐፍ ቅዱስ አብርሃሙን ኣብዚ ቃል ኢንክሉድድ እዩ እግዚአብሔር ስሙ ይባረክ ትርጉም ናይዚ ሐሳብ እንታይ እንደህር ኢልና ሓደ አብርሃም ብግብሪ ኣይጸደቀን ከውን ኮሎ ካልኣይ ድማ አብርሃም ብግብሪ ጸዲቁ እንተዝኸውንሲ ኣብ ቅድሚ ሰባት ገለ ዝምካሐሉ ምረኸበ ነይሩ ብግብሪ ስለዘይጸደቀ ግና ኣብ ቅድሚ አምላክ ምንም ዝምካሐሉ የብሉን ዝብል ትርጉም ይዘለዎ ከመይልዩ አብርሃም ጸዲቁ ወይ ዲሒኑ እንድሕር ኢልና ኣብ ቁጥሪ 3-4 ነዚ ሐሳብ እዚ ጽቡቅ ገይሩ ገሊጽዎ ኣሎ እቲ ጽሑፍ ከእንታይ ይብል አብርሃም ብአምላክ አመነሞ እዚ ንጽድቅ ኮይኑ ተቆጸረሉ ነቲ ዝገብር ግና አስቡ ከም ዕዳ ኮይኑ ይንበር ከም ጸጋ ይኮነን ዝቆጸረሉ ይብለና ናብ ዘፍጥረት 15:6 ከይድና ነንብብ ኮለና አብርሃም ቅድሚ እግዚአብሔር ምስኡ ኪዳን ምእታዊዩ ንእግዚአብሔር አሚኑ እታ እምነቱ ከም ጽድቅ ተቆጽረትሉ ናይ አብርሃም እምነት አበይና ንሪኦ እንድሕር ኢልና ካብ ዘፍጥረት 12-17 ዘሎ ምዕራፋት ኢና ንሪኦ እቲ ናይ አብርሃም ናይ እምነት ጉዕዞ ከም ዝብሎ ጸናሕኩ ካብ ዘፍጥረት 12 ክሳዕ ምዕራፍ 17 ኣብ ዘሎ ክፍልታት ብዝርዝር ተጻሒፉ ንረኽቦ ኢና ኣብ ምዕራፍ 12 እግዚአብሔር አቦ ከም ተገልጸሉ ነቲ እግዚአብሔር አቦ ዝኣዘዞ ትእዛዝ ከም ዝፈጸመ አብርሃም ነቲ ተራእዮ እግዚአብሔር መሰውኢ ከም ዝሰርሐ ካብሎጥ ኣብ ዝፍለየሉ እዋን ምርጭኡ ምስ አምላክ ከም ዝገበረ ኣብ ልዕሊ ነገስታት ንነገስታት ከም ዝሰዓረ መልከ ጼዴቅ ከም ተራኸቦ ነቲ እግዚአብሔር ኣብ ዘፍጥረት 15 ብዛዕባ ዘርኡ ዝበሎ ነቲ ዘይከኣል ዝመስል አሚኑ ንሱ ድማ ከም ጽድቅ ከም ተቆጽረሉ ንሪኢና ድሕርዚ እዩ እግዚአብሔር አቦ ምስ አብርሃም ኪዳን አትዩ ምልክት እቲ ኪዳን ድማ ግዝረት ክኸውን አዚዙ ማለት እዩ ኣብ ቁጥሪ 5 እንታይ ይብለና በቲ ንሓጥ ዘጽድቅ ዘአምን እምበር ዘይገብር ግና እታ እምነቱ ንጽድቅ ተቆጸረለ ይብለና እቲ በቲ ንሓጥ ዘጽድቅ ዘአምን ዝብል ቃል ትርጉሙ እንታይ ማለት እዩ እቲ ብቐጻልነት ዘአምን ወይ ኣብ እምነቱ ዝጸንዕ ማለት እዩ እዚ ቃል ዝምሕረና ሓደ ነገር እዩ ንሱኻ እንታዩ ብግብርና ከም ዘይንጸድቅ እዩ ብግብሪ ክጸድቅ ንዝደሊ ሰብ እቲ ግብሩ ንእምነት ስለ ዝቁጸረሉ ኣብ እምነት ክጸንዕ ናይ ግድን እዩ ኣብ ግብሩ ክጸንዕ ኣሎ እቲ ንእምነት ክቁጸረሉ እቲ ብግብሪ ክጸድቅ ዝደሊ ኣብ ግብሩ ክጸንዕ ኣለዎ ማለት እዩ ቀጻልነት ክገብር ኣለዎ ማለት እዩ እዚ ኣብ ቅድሚት ፍጹም ዝኾነ አምላክ ዘይከኣል ነገር እዩ እዚ ስለ ዝኾነ ይኸዓ ንሓደ ወዱ ናብ ዓለም ሊእኽዎ ክብርን ጎይታ ይኹን ስለዚ እቲ ዘዋጽእ በቲ ፍጹም ዝኾነ ኢየሱስ ክርስቶስ ምእማን ከም ዝኾነ እዩ ኣብዚ ሐዋርያ ጳውሎስ ዝምህረና ዘሎ ካልእ ሐዋርያ ጳውሎስ ኣብዚ ከሪኤና ደሊ ዘሎ እንታይ እዩ እግዚአብሔር ንሓጥ ዘጽድቅ አምላክ ከም ዝኾነ ማይ ካባይ ዲ ዘሎ ኣለኹ ዶ ቅዱሳን ከምዚ ማይክ እንድሕር ተባሂሉ ሓሳብ ካውን ይሰረቕ ማለት ኢየሱስ ክርስቶስ ጎይታ እዩ
ኣለኹምሽ ኦኬ ካልእ ሐዋርያ ጳውሎስ ኣብዚ ኸሪኤና ደሊ ዘሎ እንታይ እዩ እግዚአብሔር ንሓጥ ዘጽድቕ ኣምላኽ ከም ዝኾነ እዩ ኣሜን ኣብ ቁጥሪ 3 እንታይ ይብለና አብርሃም በአምላኽ አመነ እሞ እዚ ንጽድቅ ኮይኑ ተቆጥረሉ ኢሉ እዚ ቃል እዚ እንታይ ዘርኤና አብርሃም በአምላኽ ምስ አመነ ከም ዝጸደቀ ወይ እታ እምነቱ ንጽድቅ ኮይኑ ከም ተቆጥረሉ እዩ እንድሕር አብርሃም በአምላኽ ምስ አመነ እምነቱ ንጽድቅ ኮይኑ ተቆጽሩሉ ቅድሚ በአምላኽ ምእማኑ ኃጢአተኛ ወይ ድማ ጻድቅ አይነበረን ማለት እዩ አሜን ዶ አብርሃም በአምላኽ አመነ በኽእለቱ አመነ አሜን ነቲ ዘሃቦ ተስፋ አመነ እዚ ድማ ንጽድቅ ኮይኑ ተቆጥረሉ ይብለና እንድሕር አብርሃም በአምላኽ አመነ እዚ ንጽድቅ ኮይኑ ተቆጥረሉ ኢሉና ቅድሚ በአምላኽ ምእማኑ አብርሃም እንታይ አይነት ሰብ ነይሩ እንድሕር ኢልና ኃጢአተኛ ወይ ጻድቅ አይነበረን ማለት እዩ ናይ ሐዋርያ ጳውሎስ መልእኽቲ ኣብዚ እንታይ እንድሕር ኢልና ኣብ ምዕራፍ 4 ከመሓላልፎ ደሊ ዘሎ ሓሳብ እንታይ እንድሕር ኢልና ከምቲ ኢየሱስ ኣብ ሉቃስ 5:32 ኢልዎ ዘሎ ንሓጥ ናብ ንስሐ እምበር ንጻድቅ ክጽውዕ ኣይመጻኹን ዝበሎ እግዚአብሔር ኣብ ሓደጋ ንዘየለው ሰባት ንምድሓን ኣይመጸን ማለት righteous ዝኾኑ ጻድቃን ዝኾኑ ሰብ ከጽድቅ ኣይመጸን አብርሃም ከም ሰቡ ኃጢአተኛ ነይሩ እቲ እምነቱ ግና ንጽድቅ ኮይኑ ተቆጽሩሉ ዝብል መልእኽቲ ዘመሓላልፈልና ዘሎ አሜን ክብሪ ንጎይታ ይኹን ኣለኹም ዶ ምሳይ ንሓጥ በቃ አብርሃም በአምላኽ አመነ እሞ እዚ ንጽድቅ ኮይኑ ተቆጽረሉ ምስ እግዚአብሔር ምስተሰማመዐ ምስ ሐሳብ እግዚአብሔር ምስተሰማመዐዩ ናብቲ ናይ እግዚአብሔር ፕላን ናብቲ ናይ እግዚአብሔር አጀንዳ ናብቲ ናይ እግዚአብሔር ሐሳባት እግዚአብሔር ይመስገን ካብ ቁጥር 6-8 ከይድና ኸነንብብ ኮለና ከምዚ ይብል ዳዊት ከዓ ነቲ አምላኽ ብዘይ ግብርስ ጽድቂ ዝቆጥረሉ ሰብ ብፁዕ እዩ ከም ዝብሎ እቶም አመጾም ተሓድገሎም ኃጢአቶም ተኸድነሎም ብፁዓን እዮም አምላኽ ኃጢአቱ ዘይቆጥረሉ ሰብ ብፁዕ ይብለና እዚ ክፍል እዚ ጽድቂ አምላኽ ይዘርኤና አሜን እዚ ጥቕሲ ካብ መዝሙር 32 ከምኡኻ 51 ተወስደ ጥቕሲ ሐዋርያ ጳውሎስ ሕጂውን ከርኤና ደሊ ዘሎ እንታይ እንድሕር ኢልና እግዚአብሔር ነቲ ዝወደቀ ሰብ ከም ዘፍቅሮን ከም በሐድሽ ምስኡ ከዓይ ከም ዝደሊ ከም አብርሃም ንጉስ ዳዊት ኃጢአተኛ ሰብ ነይሩ ከም አብርሃም ከምቲ አንተ ዝበልናዮ ንጉስ ዳዊቱን ኃጢአተኛ ሰብ ነይሩ ምሕረት እግዚአብሔር ዝተለማመደ ሰብ እዩ ምሕረት እግዚአብሔር ኣብ ህይወቱ ዝጣዓመ ሰብ እዩ ንጉስ ዳዊት ግብሩ ዘይኮነስ ምሕረቱ ደው ከም ዘበሎ ዝፈልጥ ሰብ ስለ ዝኾነ እዩ ዳዊት ካን አምላኽ ብዘይ ግብሪ ጽድቂ ዝቆጥረሉ ሰብ ማለት ምንም ከይገበረ ጸዲቅካ ክብሎ ኸሎ ማለት ከም ዝናተይናትኩምን ማለት እዩ እግዚአብሔር ይመስገን አነ ንስኻትኩምን ጽድቂ አምላኽ ክንወርስ ወይ ድማ ጻድቃን ተባሂልና ክንጽዋዕሲ ዝኸፈልናይ ነገር የለን ኢየሱስ ክርስቶስ ዝኸፈሎ ንዕኡ ብምእማን ኢና ተቐቢልና እግዚአብሔር ይመስገን አምላኽ ብዘይ ግብሪ ጽድቂ ዝቆጥረሉ ሰብ ብፁዕ እዩ ከም ዝበሎ እቶም አመጾም ተሓድገሎም ኃጢአቶም ተኸድነሎም ብፁዓን እዮም አምላኽ ኃጢአቱ ዘይቆጥረሉ ሰብ ብፁዕ ኢሉ እዚ ቃሉን ዝምህረና ኣብ ግብርና ክንውከል ከም ዘይብልናዮ አሜን እዚ ቃል እንታይ ዝምህረና እንድሕር ኢልና ኣብ ግብርና ከይንውከል ብግብርኻ እንድሕር ትውከል ኮይንካ በቃ ንአምላኽ በቃ ከስምሮ ኢልካ ብግብርኻ እንድሕር ትፍትን ኮይንካ ሙዳእካ ይተርፍኒ ከምቲ ቃል አምላኽ ኣብ ኤፌሶን 2:8-9 ዝብሎ ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም እዚ ከዓ ውህበት አምላኽ እምበር ካባኻትኩም ኣይኮነን ዝብሎ ብግብሪ ዝጸድቕ ሰብ ከም ዘየሎይና ካብ ዝሓዝናዮ ክፍሊ ንመሃር
ካብ 9-10 ተኸይና ንንብብ ኮለና ድማ እምበኣርከ ንኣብርሃም እታ እምነቱ ጽድቂ ኮይና ተቆጽረትሉ ንብል ኣሎና እሞ እዛ ብጽእና እዚኣ ንግዙራት ጥራይ ድያ ወይስ ንዘይተገዝሩን ከመይ ኢላ ኸ ተቆጽረትሉ ብግዝረት ከሎ ድያ ወይስ ብዘይግዝረት ከሎ እምበር ብግዝረት ከሎስ ኣይኮነን ነቶም ጽድቂ ምእንቲ ክቁጸረሎም ኢሎም ከይተገዝሩ ከለው ዝኣምኑ ኩሎም ኣቦኦም ምእንቲ ክኸውንሲ ንማሕተም እታ ብዘይግዝረት ከሎ ዝረኸባ ጽድቂ እምነት ናይ ግዝረት መፈለጥታ ተቐበለ ኣቦ ግዝራቱን ክኸውን ማለት ነታ አብርሃም አቦና በዘይ ግዝረት ከሎ ዝነበረቶ እምነት አሰራ ንዝኸዱ እምበር ካብ ግዝረት ንዘበሉ ጥራይ ኣይኮነን ይብለና ኣብዚ እቲ ንግዙራት ዝብል ቃል ንአይሁድ ዝውክል ቃል ወይ ዘመልክት ቃል እቲ ንዘይ ተገዝሩ ኢልዎ ዘሎ ድማ ንአሕዛብ ዝውክል ቃል አብርሃም ኣብ ዘፍጥረት 17 ተገዚሩ ሓቀደ ቅዱሳን ነዛ ትእዛዝ ናይ እግዚአብሔርሲ እዛ ምልክት ክትከውን ዝሓቦ ትእዛዝሲ ኣብ ምዕራፍ ኣብ ዘፍጥረት 17 እዩ ፈጺሙ ሓቀደ ቅዱሳን እግዚአብሔር አምላኽ ንእምነቱ ንአብርሃም ንእምነቱ ንጽድቅ ዝቆጸረሉ ድማ ማዓሲ እንደሕር ኢልና ኣብ ምዕራፍ 15 እዩ እዚ ማለት ቅድሚ 13 ወይ 14 ዓመት ከይተገርዘ ከሎ ማለት እዩ አይሁድ ከይኮነ ከሎ ማለት እዩ ስለዚ ሰብ ንግድሕን ሰብ ዋና ሐዋርያ ጳውሎስ ኣብዚ ምዕራፍ እዚ ከመሓላልፈሎም ደሊ ዘሎ ነዞም አይሁዳውያን እንታይ እንደሕር ኢልና ሰብ ንግድሕን አይሁድ ክኸውን ክግረዝ ወይ ድማ ንአይሁድ ካብ አሕዛብ ዝፈሊ ሕጊ ክፍጽም የብሉን ምክንያቱም አብርሃም አሕዛብ ኮሎዩ እታ እምነቱ ንጽድቅ ተቆጽራትሉ ዝብል መልእኽቲ ከመሓላልፍ ደሊ እዚ ሁሉ ዝጽሕፍ ዘሎ ነዛ መልእኽቲ እዚ ከመሓላልፈሎም ነዚ ነገር እዚ ከጨብጦም ስለዝደለይ ትዝክሩ ዲኹም ኣብ ግብረ ሐዋርያት ክትተላዒሉ ነይሩ አሕዛብ ምድሓን ክጅምሩ ከለው መጀመሪያ አይሁድ ክኾኑለዎም ናይ አይሁድ ስርዓት ክህልውለዎም ብድሕሪኡ ድማ አመንቲ ሆኑ አይነት ፕሮሰስ ክገብሩሎም ሓሲቦም ነይሮም ያዕቆብ ግን መተዓረቀ ሐሳብ አምጪው ሽዑ ነዛ ሐሳብ ዝገዲፎሞ ስለዚህ አይሁዳውያን ከሙ አይነት ሜንታሊቲ ከም ዘለዎም ስለዝፈልጥ ከሙ አይነት አተሐሳስባ ከም ዘለዎም ስለዝፈልጥ ነዛ ሐሳብ እዚ ክወቅዕ ከፍርስ ይምባር በቃ አይሁድ ሰብሲ ንኽድሕን አይሁድ ክኸውን ክግረዝ እቲ ካልም አለ ስርዓታት ክፍጽም የብሉን ምክንያቱም አቦና ትብልዎ አብርሃም ምስተገዝረ ይኮነን እታ እምነቱ ንጽድቅ ተቆጽራትሉ አብርሃም እታ እምነቱ ንጽድቅ ኮይና ተቆጽረትሉ ቅድሚ 14 ዓመት ናይ ግዝረት ቅድሚ ምግባሩ አቀዲሙ ቀደም ይሆሙ ገይሩ ይዝብሎም ዘሎ እግዚአብሔር ይመስገን ግዝረት ድሕሪ 14 ዓመት ዝመጸ ነገር እዩ ኣብዚ ሐዋርያ ጳውሎስ ከመሓላልፎ ደሊ ዘሎ መልእኽት እንታይ እንደሕር ኢልና አብርሃም ምስተገዝረ ዘይኮነስ ቅድሚ ምግራዝዩ ጻዲቅ ተባሂሉ እቲ ናይ ግዝረት ምልክት አብርሃም በአምላኽ ምስ አመነ ከም ጽድቂ ንተቆጽረትሉ ደጋው ምልክት እዩ ስለዚ አብርሃም ነቶም ዘአመኑ ግን ከአዘይ ተገዝሩ አሕዛብ አቦዩ ምክንያቱም እቲ ምልክት ዝኾነ ናይ ግዝረት ስርዓት ቅድሚ መቕባሉ አሚኑ ስለዝጸደቀ ማለት እዩ አሜን ነቶም እተገዝሩ እውን ማለት ንአይሁድ አቦኦም እዩ አሞንጎ አይሁድን አሕዛብን ፍልሊ ከይሓለወ ሓደ አይነት መንገዲ ከም ዘሎይና ካብ ናይ አብርሃም ታሪክ ንመሃር በቃ በዚ ሌላን ጉሌላን የለን ኢሉ አቀዲሙ ሐዋርያ ጳውሎስ ተዛሪቡሎ ንዕኡ ዘጠናኽሮ ዘሎ ኣብ ምዕራፍ 4 አብርሃም ንኽልቲኡ ወገን ከምቲ ክርስቶስ
ካብ ክልቲኡ ወገን ሓደ ሰብ ዝሰርሐ አብርሃም ንክልቲኡ ወገን ዝውክል እዩ አሜን ዶ ቅዱሳን ንአሕዛብ ዝውክል እዩ እንደገና ድማ ንአይሁድን ዝውክል እዩ ነዞም ክልተ አይሁድ ይኹን አሕዛብ እታ ናይ ምድሓን መንገዲ ሓንቲ ከም ዝኾነቲና ካብ ናይ ህይወት አብርሃም ንመሃር እግዚአብሔር ስሙ ይባረክ እታ መንገዲ ድማ ናይ እምነት መንገዲ ተባሃል እግዚአብሔር ይመስገን በሐፂሩ ኣብዚ ሐዋርያ ጳውሎስ እንታይ ዝብል ዘሎ እንድሕር ኢልና አብርሃም ሲ አቦ እሙናት ብናይ እምነት ጎደና ዝጓዓዙ ሰባት ይዝብሎም ዘሎ ከም አብርሃም እንድሕር ኮይንካ ንእግዚአብሔር አሚንካ በእምነት ምስ እግዚአብሔር ትጓዓዝ ሰብ ኢኻ ማለት እዩ አብርሃም አቦይ እንድሕር ኢልካ ግብር አብርሃም ትፍጽም ማለት እዩ እግዚአብሔር ይመስገን ንእግዚአብሔር ተአምኖ ማለት እዩ በሐፂሩ ናይ ድሕነት መሰረት እምነት እንበር ስርዓት ምፍጻም ከም ዘይኮነ አሕዛብ ንኽድሕኑ ንአይሁድ ኮፒ ክገብርዎም ከም ዘይብሎም በንጻሩ አይሁድ ንአሕዛብ ማለት ነቲ ቅድሚ ምግራዝ ዝነበረ ህይወት አብርሃም ክስዕቡ ከም ዘለዎም ኢና ካብ ዝኽፍል ንመሃር ኢየሱስ ክርስቶስ ጎይታይ አሕዛብ ኣይኮኑና አይሁድ ክስዕብዎም ዘለዎም እቲ ሕጊ ንአይሁድ ተዋሂቡ እቲ ሕጊ ኣይድሓኖምን ሓቀይ ዶ ቅዱሳን አድሂንዎም ዲ መቅሰፍቲ በርዘምጻሎም ዝነበረ በቃ ብዙሕ መከራይ ዘምጻሎም ዝነበረ እምበር እቲ ሕጊስ ኣይድሓኖም ቀጻኢና ሆይኑ እቲ ሕጊ ኢሉ ሐዋርያ ጳውሎስ ስለዚህ እንታይ ዝብሎም ዘሎ ንስኻትኩም እዞም አሕዛብ መጀመርያ አሕዛብ ስለዝኾኑ አምላኽ ዘይብሎም አምላኽ ዘይፈልጡ ሰባት ስለዝነበሩ ትኽኢሎም ንኢየሱስ ተቀቢሎም ናይ ኢየሱስ ክኾኑ የብሎምን መጀመርያ ስርዓታት ከም ዝኸማና ክፍጽሙለዎም ገለ ትብልዎ እዚ ኣይሰርሕን ዝብሎም ዘሎ አብርሃም ሲ ካብ ኡር በቃ ካብቲ ጣዖት ዝምለኸሉ ዓዲዩ እግዚአብሔር አምጪናቱ ገይርዎ ዝብሎም ዘሎ አሜን ዶ አብርሃም ቅድሚ ንጎይታ መርካቡ ሲ ጣዖት አምላኺ ነይሩ ጣዖት ዘምልኽ ነይሩ ንእግዚአብሔር ዘይፈልጥ ሰብ ነይሩ ንዕኡዩ እግዚአብሔር አድሒኑ ናቱ ገይርዎ ስለዚህ አሕዛብ ንኽድሕኑ ንአይሁድ ኮፒ ገብርዎ የብሎምን በንጻሩ ግን አይሁድ ንአሕዛብ ማለት ነቲ ቅድሚ ምግራዝ ዝነበረ ህይወት አብርሃም ንእግዚአብሔር አመነ እዚ ከዓ ንጽድቅ ኮይኑ ተቆጽረሉ ዝብሎ እቲ ናይ እምነት መንገዲ አይሁድ ነዛ መንገዲ እዚኣ ክስዕቡ ኣለዎም ዝብል መልእኽቲ እዩ ኣብዚ ሐዋርያ ጳውሎስ ዘመሓላልፈሎም ዘሎ ጎይታ ብነገር ኩሉ ይባረኩም ንሎም መዓልቲ ኣብዚኣ ጠጠው ከብለ ዝመጽእ ዘሎ ሰሙን ክንቅጽሎ ኢና ነዚ ሓሳብ እዚ ጎይታ ተፈቂዱ ድማ ኃይል ተመሊአት ቁርብ ተመሊሰ ሞር ጸቂጠ ህዛረበ ማለት እዩ እግዚአብሔር ብነገር ኩሉ ይባረኩም ጸጉ ይብዛሐልኩም ዳውኩም አልዕልሞ ጸሊና ህኑዲና